ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ትካል ዶብ ኣልቦ ሓካይም ኣብ ትግራይ ሰራሕተኛታቱ ከም ዝተቐትሉ ምግላጹ፣ ዶክተር ደብረጽዮን ገብረ ሚካኤል ብዛዕባ ሰራዊት ኤርትራ ዝበሎ፣ ዶክተር ቴድሮስ ኣድሓኖም ሰበ ስልጣን ኢትዮጵያ ምኽሳሱ፣ ሱዳንን ግብጽን ወተሃደራዊ ስምምዕ ምግባረን፣ ትካል ስለያ እስራኤል ሞሳድ ምስ ሓደ ሱዳናዊ በዓል ስልጣን ብምስጢር ምርኻቡን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ንዕድም። ትካል ዶብ ኣልቦ ሓካይም ወይ ድማ MSF በቲ ኣብ ልዕሊ ሰራሕተኛታቱ ኣብ ትግራይ ዝተፈጸመ ዘስካሕክሕ ቅትለት ከም ዝሰንበደ ገሊጹ። ሓሙስ ድሕሪ ቀትሪ ምስቲ ኣብ ጉዕዞ ዝነበረ ሕክምናዊ ሓገዝ ዝህብ ጉጅልኡ ዝነበሮ ርክብ ከም ዝተቋረጸ ዝገለጸ እቲ ትካል፣ ዓርቢ ንግሆ ሬሳ ናይቶም ክልተ ኢትዮጵያውያንን ሓንቲ እስጳኛዊትን ሰራሕተኛታቱ ካብታ ጥርሓ ዝተረኽበት መኪንኦም ቁሩብ ሜትሮታት ርሒቑ ከም ዝተረኽበ ሓቢሩ። እቶም ጉዳያት እስጳኛዊት ማርያ ሄርናንደዝ ዝተባህለት ጓል 34 ዓመት ተሓባባሪት ህጹጽ ረድኤት፣ ዮሃንስ ሓለፎም ረዳ ዝተባህለ ወዲ 31 ዓመት ሓጋዚ ምትሕብባር ህጹጽ ረድኤትን ቴድሮስ ገብረ ማርያም ገብረ ሚካኤል ዝተባህለ ወዲ 31 ዓመት መራሒ ማኪናን ከም ዝኾኑ እቲ ትካል ገሊጹ ኣሎ። እዚ ትካል ዶብ ኣልቦ ሓካይም ዝበሃል ናይ ግብረ ሰናይ ዘይመንግስታዊ ትካል ኮይኑ፣ በዚ ዘስካሕክሕ ዝበጽሓና መጥቃዕቲ ሓዘንና፣ ስንባደናን ቁጥዐናን ክንገልጽ ዘኽእል ቃላት የለን ድሕሪ ምባል፣ እቶም ሰራሕተኛታት ንህዝቢ ትግራይ ሓገዝ ይቕርቡ ከም ዝነበሩን በዚ ስራሕ ህይወቶም ምኽፋሎም ከኣ ከም ዘሕዝኖ እዩ ገሊጹ። ክሳብ ሕጂ ከኣ ነዚ መጥቃዕቲ መን ከም ዝፈጸሞ ዘረጋገጸ ዝኾነ ዘይሻራዊ ኣካል የለን። ካልእ ምስ ኣብ ትግራይ ዘሎ ኲናት ብዝተሓሓዝ ሓደ ክጅትል ትሮንቮል ዝበሃል ኣብ ኤርትራን ኢትዮጵያን ዘተኮረ ኣብ ጉዳያት ግጭትን ሰላምን መጽናዕቲ ዘካይድ ተመራማሪ ምስ ላዕለዋይ መራሒ ህወሓትን ሓይልታት ትግራይን ዝኾነ ዶክተር ደብረጽዮን ገብረ ሚካኤል ብመንገዲ ናይ ሳተላይት ርክብ ኣብ ዝገበርዎ ዝርርብ፣ ዶክተር ደብረጽዮን ብዛዕባ ሰራዊት ኤርትራን ምንቅስቓሳቱን ኣመልኪቱ ከም ዝሓበሮ ጸብጺቡ ኣሎ። ኣብቲ እዚ ተመራማሪ ዘርጊሕዎ ዘሎ ጸብጻብ ከኣ ዶክተር ደብረጽዮን ሓይልታት ኤርትራ ኣብ ዝሓለፈ ኣዋርሕ ካብ ዝወረዶም ክሳራታት ኣብዚ እዋን ናይ ምውጋእ ዓቕሞም እንዳቐነሰ ይመጽእ ከም ዘሎ፣ ኣብዚ ዝሓለፈ ክልተ ኣዋርሕ ከኣ ምስ ሸሞንተ ኣሃዱታት ናይ ኤርትራ ይዋግኡ ከም ዝነበሩ፣ ግን መስመር ምክልኻሎም ክሳብ ሕጂ ከም ዘይተሰብረ፣ ኣብዚ እዋን ግን ብናይ ኤርትራ ወገን ሓንቲ ኣሃዱ በይና ክትንቀሳቐስ ኣብ ዘይትኽእለሉ ደረጃ ተበጺሑ ከም ዘሎን፣ ክንቀሳቐሱ እንድሕር ኮይኖም ሰለስተ ኣርባዕተ ኣሃዱታት ኮይኖም ከም ዝንቀሳቐሱ፣ ከም ውጽኢቱ ከኣ እቲ ዓቕሞም እንዳቐነሰን ምንቅስቓሶም እንዳተሓጸረን ይመጽእ ምህላውን ድሕሪ ምሕባሩ፣ ዶክተር ደብረጽዮን ወሲኹ ነዚ ተመራማሪ፣ ሓይልታት ኤርትራ ኣብዚ እዋን ኣብ ሰሜን ትግራይ ድፍዓት ኣብ ምስራሕ ተዋፊሮም ከም ዘለዉ ከም ዝሓበሮ፣ እዚ ከኣ ከም ውጽኢት እቲ ካብ ምዕራብን ማእከልን ትግራይ ምውጻእ ክኸውን ከም ዝኽእል ድሕሪ ምጽብጻብ፣ ብተወሳኺ ሰራዊት ኤርትራ ካብ ናይ መጻኢ መልሰ መጥቃዕቲ ሓይልታት ትግራይ ንምክልኻል ኣብ ዶባቶም ሓደሽቲ ድፍዓት ኣብ ምህናጽ ተዋፊሮም ከም ዘለዉ እዩ ዶክተር ደብረጽዮን ሓቢሩ ክብል ጸብጺቡ ዘሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም፣ ሰበ ስልጣን ኢትዮጵያ ዝሓለፈ ዓርቢ ናብቶም ብናይ ነፋሪት መጥቃዕቲ ግዳያት ዝኾኑ ወገናት ኣምቡላንስ ከይከዳ ከም ዝዓገቱ ከሲሱ። ዶክተር ቴድሮስ ኣድሓኖም ብዛዕባ እቲ ኣብ መበቆል ዓዱ ዝካየድ ዘሎ ውግእ ኣመልኪቱ፣ ቅድሚ ሕጂ ብውልቁ ነቲ ዝወርድ ዘሎ በደላት ዝኹንን ጽሑፋት ዝዝርግሕ ዝነበረ ኮይኑ፣ ሕጂ ግና ከም ዳይሬክተር ውድብ ጥዕና ዓለም መጠን ብዛዕባ እቶም ኣብ ቶጎጋ ብነፈርቲ ዝተደብደቡ ግዳያት ኣመልኪቱ ተዛሪቡ ኣሎ። ንሱ ኣብቲ ዝሃቦ መግለጺ፣ ኣምቡላንሳት ንሓደ መዓልቲ ምሉእ ናብ ግዳያት ከይበጽሓ ከም ዝተኸልከላ፣ ውድብ ጥዕና ዓለም ከኣ ሕጂ ነቶም በቲ መጥቃዕቲ ግዳያት ዝኾኑ ወገናት ዝሕክም ዘሎ ሆስፒታል ናይ መጥባሕቲ መሳርሒታት፣ ከምኡ ድማ ካልእ ናይ ህይወት መድሓኒ መሳርሒታት ይቐርብ ከም ዘሎ ድሕሪ ምግላጽ፣ ኣብ ዝኾነ ይኹን ቦታ ኣብ ልዕሊ ሲቪላውያን ዝግበር መጥቃዕቲ፣ ከምኡ እውን ናይ ጥዕና ረድኤት ምኽላእ ቅቡል ከም ዘይኮነ፣ እቲ ምኽንያት ከኣ ህይወት የኽስር ከም ዝኾነ ብምዝራብ እዩ ዶክተር ቴድሮስ ኣድሓኖም ብዛዕባ እቲ ዝተፈጸመ ልዕሊ 60 ሲቪላውያን ሰባት ዝሃለቑሉ መጥቃዕቲ ቶጎጋ ኣመልኪቱ መግለጺ ዝሃበ። ሱዳን ትሪቢዩን ዝበሃል ሱዳናዊ ማዕከን ዜና ንወተሃደራዊ ማዕከን ዜና ሱዳን ብምጥቃስ፣ ላዕለዎት ኣዘዝቲ ሰራዊት ሱዳንን ግብጽን ወተሃደራዊ ስምምዕ ከም ዝገበሩ ጸብጺቡ። እቲ እዞም ወተሃደራውያን ኣዘዝቲ ገይሮሞ ዘለዉ ወተሃደራዊ ስምምዕ ከኣ፣ ሱዳንን ግብጽን ኣብ ወተሃደራዊ መዳይ ምትሕግጋዝ ክገብራ ዘኽእል ኮይኑ፣ ካብ ሱዳን ሓደ ካብ ላዕለዎት ኣዘዝቲ ሰራዊት እታ ሃገር ዝኾነ ሌተናል ጀነራል መሓመድ ዑስማን ኣል ሑሴን፣ ካብ ግብጺ ድማ ሌተናል ጀነራል መሓመድ ፈሪድ ሕጋዚ ተረኺቦም ነቲ ውዕል ከም ዝፈረሙ ተሓቢሩ ኣሎ። ድሕሪ እቲ ዝተገብረ ስምምዕ፣ እቲ ሱዳናዊ ኣዛዚ ዝኾነ ሌተናል ጀነራል ኣል ሑሴን ኣብ ዝሃቦ መግለጺ፣ መጀመርያ ነቲ ኣብ መንጎ ናይ ግብጽን ሱዳንን ሰራዊት ዘሎ ተጠቃሲ ምሕዝነት ክንእድ እንከሎ፣ ንሰራዊት ግብጺ ከኣ በቲ ዝገብርዎ ዘለዉ ሓገዝን ምትሕብባርን ከም ዘመስግኖም ተዛሪቡ። ብወገን ግብጺ ድማ ሌተናል ጀነራል ሕጋዚ ኣብ ዝሃቦ መግለጺ፣ ነቲ ዓሚቕ ምሕዝነት ናይቶም ክልተ ሰራዊት ጠቒሱ ድሕሪ ምዝራብ፣ እቲ ሕጂ ዝተገብረ ስምምዕ ከኣ ከም መቐጸልታ ቅድሚ ሕጂ ዝተገብረ ስምምዓት ከም ዝኾነ ሓቢሩ ኣሎ። ከም ዝፍለጥ ግብጽን ሱዳንን ኣብ ጉዳይ ግድብ ሕዳሴ ሓደ መርገጺ ብምሓዝ ብሓባር ኣንጻር እቲ ናይ ኢትዮጵያ ውሳነ ካልኣይ ምምላእ እቲ ግድብ ክለዓላ ዝተረኣያ ኮይነን፣ ኣብ ዝሓለፈ ቀረባ ኣዋርሕ ድማ ብተደጋጋሚ ሓበራዊ ወተሃደራዊ ልምምድ ክገብራን ኣብ ወተሃደራዊ መዳይ ዘተኮረ ከኣ ፍሉይ ዝኾነ ስምምዓት ክገብራን እየን ተራእየን። እዚ ናይ ግብጽን ሱዳንን ምንቅስቓስ ከኣ ነቲ ኣብዚ እዋን ርግኣት ስኢኑ ዘሎ ቀርኒ ኣፍሪቃ ተወሳኺ ወጥሪ ከይውስኸሉ እዩ ዝስጋእ ዘሎ። ሓንቲ ኣልሸርቅ ኣልኣውሰጥ እትበሃል ማዕከን ዜና መራሒ ልኡላዊ ቤት ምኽሪ ሱዳን ዝኾነ ጀነራል ዓብዱልፈታሕ ኣልቡርሃንን ቀዳማይ ሚኒስተር ሱዳን ዝኾነ ዓብደላ ሓመዶክን ናብ እስራኤል ቁጥዐኦም ዝገለጸ ደብዳበ ከም ዝሰደዱ ገሊጻ። እታ ማዕከን ገሊጻቶ ከም ዘላ፣ እዞም መራሕቲ ነዚ ናብ እስራኤል ቁጥዐኦም ዝገልጽ ደብዳበ ክሰድሉ ዝወሰኑሉ ምኽንያት፣ ትካል ስለያ እስራኤል ዝኾነ ሞሳድ ምስቲ ብሕሜቲ ዝፍለጥ መሓመድ ሓምዳን ዶግሎ ዝበሃል መራሒ ቅልጡፍ ፍሉይ ሓይሊ ዝበሃሉ ሰራዊት ሕቡእ ዝኾነ ርክብ ብምግባር እዩ። እቶም መራሕቲ ሱዳን ከኣ ስለያ እስራኤል ሞሳድ ምስቲ ናቱ ሰራዊት ዘለዎ ኣባል ልኡላዊ ቤት ምኽሪ ሱዳን ዝኾነ ሕሜቲ ምርኻቡ ንልኡላውነትን ሕጋውነትን መንግስቲ ሱዳን ዝጥሕስ እዩ ብምባል ተቃውሞኦም ገሊጾም ከም ዘለዉ ተሓቢሩ። ብመሰረት እዛ ማዕከን ዘርጊሓቶ ዘላ ሓበሬታ ከኣ ዝሓለፈ ሰሙን ሓንቲ ፍልይቲ ገለ ሓለፍቲ ስለያ እስራኤል ዝነበራ ነፋሪት ናብ ካርቱም መጺኣ ከም ዝነበረት፣ እቶም ናይ ስለያ ሓለፍቲ ከኣ ምስ ሕሜትን ደገፍቱ ዝኾኑ ጀነራላትን ከም ዝተራኸቡን፣ እዚ ከኣ መንግስቲ ሱዳን ብድሕረይ ዝተገብረ ጥሕሰት እዩ ክብል ኣቖጢዕዎ ከም ዘሎ ገሊጻ። ከም ዝፍለጥ ሕሜቲ እቶም ንሱ ዝመርሖም ሰራዊት ምስ ሰራዊት ሱዳን ክሕወሱ ዝቐረበ ሕቶ ድሕሪ ምንጻጉ፣ እታ ሃገር ኣብዚ እዋን ክልተ ዝተፈላለዩ ሓይልታት ዘለውዋ ኮይና እያ እትርከብ። ኣብ ዝሓለፈ ዓመት 2020 ኣብ ወርሒ 5 ንጸሊም ኣሜሪካዊ ጆርጅ ፍሎይድ ዝቐተለ ፖሊስ ኣሜሪካ ነበር ዴሬክ ቻውቪን ን22 ዓመትን 6 ወርሕን ክእሰር ተፈሪዱ። እቲ ነዚ ፍርዲ ዝሃበ ዳኛ ፒተር ካሂል፣ ነቲ ኣባል ፖሊስ ዝነበረ ንጆርጅ ፍሎይድ ዝቐተለ ዴሬክ ቻውቪን ነቲ ዝነበረካ ሓላፍነትን እምነትን ብዘይ ኣገባብ ስለ ዝተጠቀምካሉን፣ ብፍላይ ድማ እቲ ኣብ ልዕሊ ጆርጅ ፍሎይድ ዝተፈጸመ ቅትለት ጭካነ ስለ ዝነበሮን፣ እዚ ኣብ ግምት ኣትዩ እቲ ፍርዲ ተዋሂብካ ኣሎ ኢልዎ። ወዲ 48 ዓመት ዝነበረ ጆርጅ ፍሎይድ ኢዱ ንድሕሪት ተመቒሑ እንከሎ፣ ቻውቪን ብብርኩ ኣብ ክሳዱ ን9 ደቓይቕ ምስ ጸቐጦ እዩ ህይወቱ ዝሓለፈ። ሞት ጆርጅ ፍሎይድ ዓለማዊ ናዕቢ ብምልዕዓል፣ ህዝቢ ናብ ጎደናታት ብምውጻእ፣ ንጭካነ ፖሊስን ዓሌታውነትን ክኹንኑ እዮም ተራእዮም። ኣብዚ ናይ መወዳእታ ውሳነ ሓሊፈሉ ዘሎ መስርሕ ፍርዲ ከኣ፣ ጠበቓ ዴሬክ ቻውቪን እቲ ቅትለት ብጌጋ ዝተፈጸመ ምዃኑ ብምግላጽ፣ ፍርዲ ንኽቃለለሉ ሕቶ ኣቕሪቡ ነይሩ እዩ። ከም ዝዝከር፣ ወዲ 45 ዓመት ዴሬክ ቻውቪን ኣብ ዝሓለፈ ወርሒ ብኻልኣይ ደረጃ ቅትለትን ተወሳኺ ገበናትን እዩ ገበነኛ ኮይኑ ተረኺቡ። ብጀካ እዚ ናይ ሕጂ ፍርዲ፣ ዴሬክ ቻውቪን ካብ ቤት ማእሰርቲ ምስ ወጸ እውን ዝኾነ ተተኳሲ ብረት ከይሕዝ ተኣጊዱ ኣሎ። ካልእ ምስዚ ጉዳይ ብዝተሓሓዝ፣ ብጀካ ዴሬክ ቻውቪን ምስኡ ዝነበሩ ሰለስተ ኣባላት ፖሊስ እውን ብምግሃስ ሰብኣዊ መሰል ጆርጅ ፍሎይድ ገበነኛታት ኮይኖም ተረኺቦም ዘለዉ ኮይኖም፣ ስድራ ቤትን ደገፍትን ጆርጅ ፍሎይድ ከኣ ነቲ ብቤት ፍርዲ ዝተዋህበ ብይን ብሓጎስ ተቐቢሎም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።